ሰላም ኣሕዋተይ ከመይ ቀኒኹም እምበኣር ሎማዓንቲ ተመሊሰኩም ዘለኹ ድማ ብዓሰርተ ሓሳባት ኮይነን ከመይ ጌርና በተን ሓሳባት እቲኣተን ድማ ሓሳብ ንሰርሕ መዓልታዊ ዘድልየና ነገር ድማ ምስኡ ቀሪበልኩም ኣለኹ እምበኣር ኣሕዋተይ ከምቲ እትገብሩለይ ሓገዝ ሸር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም እምበኣር ሎማዓንቲ ንጅምሮ ድማ ብቁፅሪ 1 ብኺን እዩ ብኺን ማለት ምጅማር እዩ ብኺን ምጅማር እዩ እምበኣር ሓሳባት ንርአ ቁፅሪ 1 ik begin de dag rustig ik begin de dag rustig ኣነ ንመዓልተይ ብሰላም እጅምሮ ik begin de dag rustig ቁፅሪ 2 ድማ ንርአ ik neem mijn tijd ik neem mein tijd ጊዜ ይወስድ ጊዜ ብግቡእ ይወስድ ሰለስተ ድማ alles is goed ስለዚ alles is goed ኩሉ ጽቡቕ እዩ ማለት እዩ alles is goed ኣብቲ ላዕሊ ዘለዋ ሰለስተ ብኔደርላንድ ክኾነ ከለዋ ኤንኤል ኔደርላንድ ማለት እዩ ተይ ኣይ ዘሎ ከዓኒ ትግሪና ማለት እየ ሰለስቲአን ድማ ትርጉም ናይተን ላዕለዎት እየን ክልተ ድማ ንርአ ኣደም ማለት ምስትንፋስ እዩ ቁፅሪ 1 እንድሕር ርኢና ik adam in ኢን ማለት ውሽጢ እዩ ውሽጢ ማለት እዩ ስለዚ ik adam in እንድሕር ኢለ ኣነ ትንፋስ ኣእቱ ማለት እዩ ትንፋስ እስሕብ ወይ ድማ ትንፋስ ik adam in እንድሕር ኢልና ኣነ ትንፋስ ኣእቱ ማለት እዩ ik adam out እንድሕር ኢልና ከዓ ትንፋስ ምውፃእ ማለት እዩ ik adam out ስለዚ ትንፋስ ኣውፅእ ትንፋስ ይእቱ ትንፋስ የውፅእ my lichaam ontspannen my lichaam ontspannen ሰብኣዊ ሰውነተይ ድማኒ የዕርፍ ማለት እዩ my lichaam ontspannen እንድሕር ኢልካ my lichaam የዕርፍ ነብሰይ የዕርፍ ማለት እዩ ድሪ ድማ ንርአ ሕጂ ሰለስተ ዳኽ መዓልቲ ማለት እዩ ዳኽ ሓንቲ ክትከውን ከላ ዳኸን ድማ ብዙሕ መዓልታት ማለት እዩ ቁፅሪ 1 እምበኣር ንርአ the dag is lang መዓልቲ ነዊሕ እዩ ik doe één ding ሓደ ነገር ይገብር ik doe één ding ሓደ ነገር ይገብር dan nog één ding ሓደ ነገር እገብር ደጊመ ድማ ሓደ ነገር ማለት እዩ ik doe één ding dan nog één ding ምክንያቱ መዓልቲ ነዊሕ ስለ ዝኾነ ሓደ ነገር ይገብር እሞ እንደገና ድማ ሓደ ነገር ይገብር ከምኡ እዩ ዝብል ዘሎ እምበኣረይ 4 ንርአ እምበኣር እዚኣ ድማ ደንከን እያ ትብል ዘላ 4 ደንከን ቁፅሪ 1 እንድሕር ርኢና ik denk ፖዚቲቭ ድሽ ik denk ፖዚቲቭ እንድሕር ኢልካ ኣነ ጽቡቕ ነገር ኣሓስብ ማለት እዩ ጽቡቕ ነገር ጥራይ ፖዚቲቭ ጥራይ ኔጋቲቭ ከዓኒ ኣንጻርነት ናይቲ ፖዚቲቭ እዩ ሕማቕ ነገር ማለት እዩ ኣወንታዊ ክበሃል እንከሎ ፖዚቲቭ ኣሉታዊ ድማ ኔጋቲቭ ማለት እዩ ትወይ ድማ እንድሕር ርኢና goed gedachten helpen ጽቡቕ ሓሳባት ይሕግዙ እዮም ማለት እዩ goed gedachten helpen ጽቡቕ ሓሳባት ይሕግዙ እዮም ድሪ እንድሕር ርኢና ik blijf rustig ስለዚ ጽቡቕ ስለ ትሓስብ rustig ድማ ትኸውን ማለት እዩ rustig እንታይ ህዱእ ማለት እዩ ህዱእ ትኸውን je blijft rustig omdat jij denkt positief ኩሉ ነገር ብፖዚቲቭ ስለ ትሪኦ ዝኾነ ነገር ብዙሕ ስለ ዘይስማዓካ ሰላማዊ ድማ ትኸውን ወይ ድማ ብርግኣት ትቕመጥ ማለት እዩ እምበኣር ንቐጽል
ሓሙሽተ ድማ እንታይ ይብለና ኣሎ? ሌይዘን 5 ik lees ቁጥሪ 1 እንድሕር ርኢና ik lees langzaam ኣነ ቀስ ኢለ የንብብ ik lees langzaam ቀስ ኢለ ኣንብብ ትበይ እንድሕር ርኢና ክልተ ik begrijp steeds meer እንታይ ማለት እዩ? ዝያዳ እርዳእኒ ጌና እርዳእኒ ኣሎ እንዳሓሽኩ ድማ ይኸይድ ኣለኹ ik begrijp steeds meer ብዙሕ ክርዳእኒ ጅምር ኣሎ ድሪ እንድሕር ርኢና dat maakt mij blij ረኣዩ ሕጂ dat maakt mij blij ከም ንስኻትኩም ትመሃርዎ እሞ ገለ ነገር ክርዳእኩም ከሎ ኣዝኹም ትሕጎሱ ዋው ናው ብኽራይ ኢክ ወይ ድማ ከመንተ እንድሕር ከይድካ ተራዳዲእኻ መፂኻ ኣዝኻ ትሕጎስ ምኽንያቱ ዋው ቁሩብ ተረዲእኒ ክምልስ ጀሚረ ደስ ድማ ኢሉኒ ከምኡ እዩ ዝብል ዘሎ ሌይዘን ik lees langzaam ቀስ ኢለ የንብብ begrijp steeds meer ብዙሕ ይርዳእን ኣሎ dat maakt mij blij ስለዚ እዚ ድማ ንዓይ የሕጉሰኒ ማለት እዩ እምበኣር 6 ንርአ ሌይዘን ኢና 5 ፀኒሕና እዚኣ ከዓኒ ሌይረን እያ ሌይረን ምምሃር ማለት እዩ ቁፅሪ 1 ድማ ንርአ ik leer elke dag ኣነ መዓልታዊ ይመሃር ik leer elke dag 2 ook vandaag leer ik ዋላ ሎሚ እውን እመሃር ኣለኹ ማለት እዩ ድሪ እንድሕር ርኢና dat is genoeg እዚ እኹል እዩ ማለት እዩ hij leert elke dag en ook vandaag dus dat is genoeg ስለዚ መዓልታዊ ዝገብሮ እንተኮይኑ እኹል እዩ yes ኩሉ መዓልቲ እመሃር ሎሚ እውን እመሃር እዚ ይኣኽለኒ ኦፍ ድማ ወይ ድማ እኹል እዩ ንብል ማለት እዩ እምበኣር ንቐፅል 7 እንድሕር ርኢና ድማ ፓውዘ ik neem een pauze ዕረፍቲ ይወስድ ዕረፍቲ ማለት እዩ ፓውዛ ቁጥሪ 1 ik neem een pauze ዕረፍቲ ይወስድ 2 ik drink water ማይ ይሰቲ እና 3 ik voel rust ጥዑም ድማ ይስማዓኒ ወይ ድማ ፀጥ ዝበልኩ ኮይኑ ይስማዓኒ ወይ ድማ ዘዕረፍኩ ማለት እዩ ik voel rust ዘዕረፍኩ ድማ ይስማዓኒ ዕረፍቲ ወስድ ማይ ይሰቲ እንዳን ሰላም ይስማዓኒ ንብል ማለት እዩ እምበኣር 8 ንርአ ኣፎን ማለት ምሸት እዩ ናይ ምሸት ቁጥሪ 1 እንድሕር ርኢና de avond komt ምሸት መፂኡ het wordt stil ሽዑ ፀጥ ይብል het wordt stil ሽዑ ፀጥ ይብል ድሪ እንድሕር ርኢና ik rust out ኣዕርፍ ማለት እዩ ik rust out ኣነ ድማኒ ኣዕርፍ ንምባል እዩ እምበኣር 9 10 ንርአ እምበኣር 9 እንድሕር ርኢና ናኽት እዩ ዝብል ዘሎ ናኽት ለይቲ ማለት እዩ ቁጥሪ 1 het is nacht ሕጂ ምሸት ኣሎ ለይቲ እዩ het is nacht ik ga slapen ስለዚ ቁፅሪ 2 ኣነ ክድቅስ እኸይድ ኣለኹ ik ga slapen mijn lichaam rust ሰውነተይ የዕርፍ ማለት እዩ het is nacht ik ga slapen mijn lichaam rust ሰውነተይ የዕርፍ ንምባል እዩ 10 ድማ ሞርኸ ፅባሕ ማለት እዩ ናኽት ምስ ኮነ ሞርኸ እዩ ዝኸውን dus morgen is nieuw ik begin opnieuw ፅባሕ ሓድሽ እዩ ik begin opnieuw ደጊመ ከም ብሓድሽ መዓልተይ ክጅምር እየ
ኢከብ ፍርትራውን እምነት ድማ ኣለኒ ማለት እዩ። ስለዚ ሞርኸ ሓድሽ ነገር እዩ፣ ሓድሽ ሂወት እዩ፣ ሓድሽ መዓልቲ እዩ። ስለዚ ከም ሓድሽ ኢኻ ትጅምር ከምቲ ንግሆ ምጅማር ዝበሎ ኣብርሃም ሞርኸ ኢስኒዩ ich begin opnieuw ik heb vertrouwen ፅባሕ ሓድሽ እዩ ደጊመ ክጅምር እየ እምነት ድማ ኣለኒ ማለት እዩ። እምበኣር ኣሕዋተይ ጠቒመናኹም ክኾና ተስፋ እናገበርኩ ከምቲ ኩሉ ግዜ እትገብሩለይ ሸር ላይክ ኮሜንት ሳብስክራይብ እናገበርኩም ኣተባብዑኒ ኢኹም እምበኣር ንሎሚ መዓልቲ ዝበልክውን እዚኦም እየን ነረን ብካልእ ክሳብ ዝምለሰኩም ሰናይ ምሸት